ፈሎው ተገይርኩም ጥራይ ተሰለምቲ ክትኮኑ ኢኹም። ንሓደ ፈሎወር ናተይ 50 ዶላር ዝስልሞ ክኸውን እዩ። 50 ዶላር ከዓ ኣብ ጎደና ወፂኡ ንዝረኽቦም ጽጉማት ንክሕግዝ 100 ዶላር ክንገብረሉ ኢና። ስለዚ ፈሎው ተገይርኩምኒ መጀመርያ ስክሮል ክገብር እየ። ኣብ ቅድሚት ዝረኸብክዎ ኣካውንት ኢንቦክስ ብምግባር ክጽሕፈሉ እየ። ኣብ ውሽጢ 30 ሰከንድ ክምልሰለይ ተኽኢሉ 100 ዶላር ክንሕግዝ ኢና ማለት እዩ። ንቐጻሊ ኣብ ዩቲዩብ፣ ኣብ ፌስቡክ፣ ኣብ ቲክቶክ ተመሳሳሊ ጊቭኣወይ፣ ተመሳሳሊ ስልማት ክህልወና እዩ። ስለዚ ፈሎው ምግባር ከይትርስዑ። እዛ 30 ሰከንድ ክሳብ ትኣክል ብዛዕባ ቶቶ ትሬድስ ዩቲዩብ ቻነል ክገልጸልኩም። ቶቶ ትሬድስ ዩቲዩብ ቻነል ብናትኩም ፍቕርን ምትብባዕን ስፖንሰር ዝግበር ኮይኑ ፋይናንሻል ማርኬት ምስታፍ ከመይ ጌርኩም ክትገዝኡን ክትሸጡን ትኽእሉ፣ ብዛዕባ ትሬዲንግ፣ ብዛዕባ ገንዘብ፣ ስነ ገንዘብን ስነ ቁጽርን ዝዛረብ ቻነል እዩ። ኣብዚ ውሽጢ ሓደ ዓመት ጥራይ ከዓ ናብ ከባቢ 10,000 ዝኾኑ ሳብስክራይበር ከነፍሪ ቀሪብና ኣለና ጋይስ ማለት እዩ። ሙሉእ ኣታዊ ናይዚ ቻነል ንከምዚ ትሪእዎ ዘለኹም ጊቭኣወይ ንምሕጋዝ ንሓደ ትሬደራትን ዝወሃብ ኮይኑ፣ ኣብዞም ትሪእዎ ዘለኹም ከዓ ናብ ከባቢ 210 ዝኸውን ትምህርቲ ኣቕሪብናልኩም ኣለና ማለት እዩ። ኢንጆይ ግበሩ ዘለኹም። እታ ሰዓት ተኣኺላ። ኣይመለሰለይን። ሶ ካልኣይ ግዜ ስክሮል ክንገብር ኢና። ስለዚ ፈሎው ምግባር ከይትርስዑ ኢኹም። ታንክ ዩ።